كلنا سايلنت نجبرنا بتاعم صبوا يا بير باركم تشا حويلو مع انتي بقى الاملاح زقلقلنا يا بير يحجزك روح هاليلويا زب املاح كما يكنيهم بحندقنينا امين املاح يمسجن كل خابو بويمو تمليسنا ادما كبرن እግዚአብሔር كنهب غبونا እግዚአብሔር ይባረክ አብቃል አምላክ ቅድመ መحلافنا እንጽልይና ሕጽራቢልና እዚን እግዚአብሔር አምላክና ልብና ሐሳባትና ዘለና ሁሉ ከነረክቦይና ሃሌሉያ በቃልን በእምነትን አብቅን እግዚአብሔር ነገርናን ጉዳይናን እግዚአብሔር ከሐልፎ ልዕሉ ሁሉን እግዚአብሔር ከም ቃሉ ዝዛረቦ ንቃለይክ ተጋሃሉ ከም ዝፍጸምዳ ክገብሬ ይብልሞ እግዚአብሔር ንቃልካ አመንጎና ፈጽሞ ንብሊና እግዚአብሔር ይዛረብ እግዚአብሔር ይሰምዕ እግዚአብሔር ድማ ይገብር ተባሂሉሎሞ ሕዋቴ ንጸልይ አብ እግዚአብሔር ንወከል አብ ቃል እግዚአብሔር ንወከል የዒንትና ናብ አምላክ ሰማይ ንግበር አብ ሰባይ ንወከል እግዚአብሔር ይኩሉ ዝገብር ሃሌሉያ ሃሌሉያ ዘስተምህር መንፈስ ከበና ንጸልይ ሕዋተይ እግዚአብሔር ዘስተምህር መንፈስ ከሃበና በጎይታ በኢየሱስ ክርስቶስ ስም ንጸልያለና እግዚአብሔር ኩሉ ሰናይ ኩሉ ጽቦ ኩሉ ሙሉእ ውህበት ካባኻ ካብ ላዕሊ ካፍቲ ለውጢ ወይ ከመምላ ጽላለ ዘይብሉ አቦ ብርሃናት ይዝወርድ ይብልቲ ንዘላለም ጸኒዕ ዝነብር ቃልካ ካብ ሰማይ ዝወርድ ነገር ከሁሉ ጽልያለሁ እቲ ካብ ሰማይ በመንፈስ ቅዱስ ዝወረደ ቅዱስ ቃልካ አውሽጥና ፈጽሞ በመንፈስካ እግዚአብሔር አፍትናይ ውሽጥ ሰምና በኃይሊ ክንበርትዕ ከምቲ መጠን ሀብትኻ አባና እግዚአብሔር ክትገብር ብሽም ኢየሱስ ንጽልያለና ሃሌሉያ ንጸልይ ሕዋተይ نصلي يصلي لكم الله يلوم باولوس حجين احنا نرأسنا ينا نصلي نبيتنا ينا نصلي نمحبرنا ينا نصلي نهزاب كنصلي اب غند قويتا يسوع كريستوس كوينا كنصلي سلطان توهبنا الله بمنفس قدوس مبرتع كخون بمنفس قدوس قالوا ابانا كسلطن لوطي كخون مصراي كخون እግዚአብሔር አቦ እትፉሊ ዝኾነ ህዝብኻ እግዚአብሔር እትፉሊ ዝኾነ ቃልካ ክበልዕን ክሰትን ብኡድማ ከሃጥር ንጽልያለና እግዚአብሔር አቦ በጎይታ በኢየሱስ ክርስቶስ ሕያው ስም ነኻባኻ ንጽበያለና ንቃልካ መሃረና እግዚአብሔር ህዳአትናን ሰላምናን ክበዝሕ ቃልካ ክትምህረና ብሽም ኢየሱስ ንጽልያለና ካባኻ ዘይኮነ ዘበለ ዝተሐዋወሰ እግዚአብሔር በመንፈስካ ኃይሊ ካመንጎና ክወጽእ ንጽልያለና حرمي زبله اب حسابات يخون اب بحري يخون اب تكبار زتقمط زبله كله بتمدوشا قالكا غيركا كتحماششو نصليالنا بزي محرت كوص نصليالنا እግዚአብሔር ካባኻ ዘይኮነ ምትሕዋስ حرمي كرداد زبله በኢየሱስ ክርስቶስ ስም ይነቀል كرداد حسابات كرداد بحري كرداد تكبارات በኢየሱስ ክርስቶስ ይነቀል እግዚአብሔር መንፈስ ቅዱስ زي بقى حنت خنقبراين خلينا مودة دحرينا دسعبنا زتحواوسنا زبله كله بشم يسوس كرقف نصلي علينا أسألو تنات كاسل زخون እግዚአብሔር مكنوانات كاسل زخون እግዚአብሔር أمرونات كاسل زخون نتسناي كنستوعرو أمرونا كفتلنا እግዚአብሔር أبو بأمنت يعنتنا أنا بأملاخ سماي نقبر لنا نسخد ما أمرونا خفت እግዚአብሔር مستوعلنا خفت እግዚአብሔር لوت زلوا هيوت نعها بحزب الهيوت كنبرك كالنا እግዚአብሔር رديتك አይፈለየና ብሩህ መንፈስካ يستمهرنا ብሩህ መንፈስካ يጽرينا ዝተሐዋወሰ ዘበለ ሁሉ ብሽም ኢየሱስ ክርስቶስ ይልዓል እግዚአብሔር نمزعنا لوت ይኹን I want change لوت ይደለለኹም ጎይታዬ ለውጠኒ زلوت حدا نجاري قدوس قال كان بروح منفس كانيو رديت كايبزح نعي لوت نبيته يلوت نهزب خالوت እግዚአብሔር دعنا
እግዚአብሔር ምን ጻድቅን ይኻን ህዝብኻ ክትረዶሞ ነመስግነካ ኣለና ንባርከካ ኣለና እግዚአብሔር በይንና ክንቃለስ እግዚአብሔር አቦ ዘይት ሓድገና ንስኻ ብሩኽ አምላኽ ኢኻ ካብቲ ዝፈራሕናዮ እትጽዋዕና እግዚአብሔር ብሩኽ ኢኻ ሞተመስገን ምስ ህዝብኻ ስለ ዘለኻ እኳ ዳቀቅድም ህዝብኻ እንዳወጻኻ እግዚአብሔር አቦ ከረን ዘበለ ሁሉ እግዚአብሔር ጎልጎል ትገብሮ አምላኽ ምዃንካ እግዚአብሔር ቃልካ መስኪርዩ ንሕናውን ሰሚዕና ኢና እግዚአብሔር ንዓናውን በዘመን እዚ ከረን ዝኾነና ዘበለ ሁሉ ብመንፈስካ እግዚአብሔር ጎልጎል ክትገብሮ ንጽልይ ኣለና ردا እግዚአብሔር ረዳይ ይስምካ እግዚአብሔር ሓጋዚ ይስምካ ፈዋሲ ይስምካ ሃሌሉያ ሽም ኢየሱስ አሜን ሃሌሉያ እግዚአብሔር ይባርክኩም ናብ መጽሐፍ ነህምያ ክንከይዲና ይሕዋት ኩላትና መጽሐፍና ንውጽእ መጽሐፍ ቅዱስና ካብ ነህምያ ሎም መዓልቲ ክንመሃሪና መወዳእታ ምዕራፍ ዘሎ ነህምያ እዩ معرف 13 كلاتنا توصو كتصبيكم ناتخم زصلنايو كاب قال እግዚአብሔር አምላክ በመንፈስ ቅዱስ ክንማህሪና ጸሊና እግዚአብሔር ይባረክ ነህምያ ምዕራፍ 13 ካብ 23 ክንጅምሪና እግዚአብሔር ይባረክ ሃሌሉያ ስለዚህ አው ዘሎ ሐሳብ ክንሪዮይና በኸመይ ኣብ ህይወትና አፕላይ ዝገብር ድማ እግዚአብሔር አምላክ ከምቲ ዝገለጸልና ከምቲ ዝጸለናዮ ክረዳናዩ አውጺና እንድሕራለና ነህምያ ምዕራፍ 13 ቁጽሪ 23 ክሳዕ መወዳእታ ከነንብብና በተን መዓልታት እቲኤን ድማ ካብ ኣንስቲ አሽዶዳውያን አሞናውያን ሞዓባውያን ዘእተው አይሁድ ርኤኹ እቶም ደቆም ካፈረቆም ብዘረባ አሽዶድ ወይስ ናይ ዝኾነ ካልእ ህዝቢ ይዛረቡ ነበሩ እምበር ብዘረባ አይሁድ ምዝራብሲ አይክእሉን ነበሩ ብዘረባ አይሁድ ምዝራብሲ አይክእሉን ነበሩ ተቆጢዐ ድማ ረገምክዎም ካባታቶም ከኣነ ሓያሎ ሰባት ወቃዕኹ ጸጉሮም ውን ነጸኹ ኣዋልድኩም ነወዳቶም አይትሃቡ ካብ ኣዋልዶም كنوداتكمن نرأسكمن أيتوسدو إلو دما بأملاخ أم حالكوم إلى دما بأملاخ أم حالكوم بولكون سلمون نجوس إسرائيل سي بزنجر زدو أيكونن زبدله بحكي أمانغو بزحات أحزابكم وزبالة نجوس أي نبرن أبا أملاخوها فتوي نبره أملاخو دما أبل علي كلهم إسرائيل أنجسو جناخه نعوون قانوت أنستي نبحاتيات أسحاتو إذا كله عبي كفاءات كتجبرو قانوت أنستي بموساد نأملاخنا كتعمس أدو بحقنا عقادكم كن الززينة حدا خبدك يادع ودي الياشيب لك كهنات مسان بلاد حرناوي حمنت جبره سلازخا كاباي سوغوكو كهنتن كيدان كهنتن لواويانن سلازركسو واملاخ ذكرهم بز خمزي كاب كل غاشا نجر اطريخوم بز خمزي كاب كل غاشا نجر اطريخوم امين نتي اغلغلوت كاناتن لواويانن كان نفس وكف سسرحو بمتحاز اقومكوم بزعباتين منغستي زخون نمسواتي زخون عنچايتن بزعبا بكراتن بتي التمدبه غزي كقرب اززكو بتي التمدبه غزي كقرب اززكو املاخ يمسكن واملاخي نصبق حساب لي እግዚአብሔር ይባረክ ሃሌሉያ ስለዚህ ካብዚ እንሪኦ ሓፈሻዊ ካብዚ ዘራእና ሐሳብ እንታይ ምትሕዋስ ነገር አጋጢሙ ህዝብ አምላኽን አህዛብን ምትሕዋስ አጋጢሙዎም ስለዚህ ኣብቲ ማዕዳ ኣብቲ ምኽሪ ኣብቲ ዝተወስደ ስጉምትታት እንዳራአና ግን እንታይ ዝብል መደምደምታ ይዘሎ ከም ምትሕዋስ ተጠንቀቁ ከም ምትሕዋስ ንጠንቀቅ
ህዝብ አምላኽ ምስካል አህዛብ ክትሐዋወስ ኣይተፈቅደሉን ንምንታይ ህዝብ አምላኽ እንታይ ፍሉይ ህዝቢ ህዝብ አምላኽ ፍሉይ ህዝቢ ይሕዋተይ እሰያታት ሕዝቶ ካብኡ ነጥብታት እናወሰድና ኢና ክንመሃር እምበር እታ ትሕዝቶ መልእኽቲ እንታይ ህዝብ አምላኽ ምስካል ህዝብ አህዛብ ክትሐዋወስ ኣይተፈቅደሉን እንተ ተሐዊሱኻ ጠንቂ ከም ዘሎ ኣብኡ ርኢና እንታይ ዓይነት ጠንቅታት ከም ዝወረደ መጉዳእቲ ከም ዝወረደ ነህምያ ዝወሰዶ ስጉምቲ ኸ ብምዝራብ ኣመወዳእታ መደምደምታ ይገብር እዚ ኩሉ ዝገበርክዎ ድማ ንቤት አምላኽ ኢለ ምዃነይ ድማ ወእግዚአብሔር ንጽብቆይ ሕሰበለ ኢልዎ ስለዚ ናይ ነህምያ ተግባር እንታይ እዩ ስለ ቤት አምላኽን ስለ ህዝብ አምላኽን ምዃነይ ሕጂ ንዘራረቦ ዘበለ ኩሉ ድማ ንነፍስና ንቤትና ንማሕበርና ካው ሓሊፉ ንኻል ህዝብታት ዝጠቅም ነገር እግዚአብሔር አምላኽ ይዛረበና አሎሞ ብኦጌርና ተማሂርና ንኻልኦትካ ንበረኸት ክንከውን እግዚአብሔር ይመስገን ስለዚህ አተኩረና ካብቲ ውሽጥ ዘሎ ቃላት አርእስትና ከም ዝበልኩኹም ከም ምትሕዋስ ንጠንቀቂ ሃሌሉያ አተኩረና ቁጥር 27 ንራእይሞ ቁጥር 27 ካብቲ ዘንበብናዮ ማለት እዩ ሙሉእ ሓሳባት መታን ክርዳእና እዩ ኩሉ ርኢናዮ እዚ ኩሉ ዓቢ ክፍኣት ክትገብሩ ጓኖት አንስቲ በመውሳድ ንአምላኽና ክትዕምጹዶ በሐቅ ንዓኻትኩም ክንእዘዚና ይብላሉ እዚ ሕማቕ ነገር እኳ ሕማቕ ደይኮነስ ዓቢ ክፍኣት ነገር እንዳተፈጸመ ከሎ እሞኻ እዚ ነገር እዚ ኸ ኖርማል ደይኮነስ ኣብ እግዚአብሔር ምዕማጽ ስለዝኾነ እዚ እንዳተገብረ ከሎ ስቂልካ ምርኣይሲ ጽቡቕ ዶ ንዓኹም ፈሪሕናሲ ንዓኹም ዲና ክንእዘዝ ወላ ንአምላኽና ክንእዘዝ ስለዚህ ንመሃሮ ዘለና ስንታይ ንምግባር እዩ ንእግዚአብሔር ዳ ክንእዘዝ እምበር ሰብ እንታይ ክብለና ኢልና ኣይኮናን እግዚአብሔር ይመስገን ንምንታይ ዓቢ ክፍኣት ይፍጸም ስለ ዘሎ ምትሕውዋስ ኖርማል ኣይኮነን ንህዝቢ አምላኽ ምስካል አህዛብ ምትሕውዋስ ዓቢ ክፍኣት እዩ ብዛዕባ መውስቦ ይኮናን ክንዛረብ ሕጂ እሱ እውን ይምልከተና እኳ እንተኾነ ዓቢ ክፍኣት እዩ ኢልዎ እዚ ማዓስተራይ እንታይ ኢልዎ ኣብ እግዚአብሔር ምዕማጽ እዩ ህዝቢ አምላኽ ምስካል አህዛብ ክሕወስ ከሎሲ ኣብ እግዚአብሔር ምዕማጽ እዩ ንሕና ድማ ብሓቂ ንእግዚአብሔር ክንዕምጾ ይንደልን ኢና አምላኽ መስገን እንተ ብፈተና ድዩ እንተ ብዝኾነ ብኻልእ መገድ እንተ ዘይኮይንስ ኮነ ኢሉ ህዝቢ አምላኽ ንአምላኽ ክዕምጾ እንተ ደልዩ ዓመፀኛ ናይቲ ሕሱም መንፈስ ዲያብሎስ ዓመፀኛ ዝሓደሮ እንተ ዘይኮይኑ እግዚአብሔር ይባረኽ ስለዚህ ተአተኩሮ ዓቢ ክፍኣት እንዳተገብረ ኣብ እግዚአብሔር ዓመፅ እንዳተገብረ ስቂልካ ምርኣይ ጽቡቕ ኣይኮነን ተኻላይቲ ቁጥር 30 እንታይ ትብል ዘላ በዚ ከምዚ ካብ ኩሉ ጋሻ ነገር አጽረኽዎም ስለዚህ ዓቢ ክፍኣት እንታይ ክኸውን ኣሎ ክጸሪ ኣለዎ አምላኽ መስገን አምላኽ መስገን ሃሌሉያ ክንጸሪ ኣለና ምትሕዋስ ኣይፍቀድኒ እንተ ተሐዋዊስናኻ ክንጸሪ ይግባአና እምበር ምሳና ሒዝናዮ ንኸይድ እንተ ኮይኑ ውዒሉ ሓዲሩ ከውድቐና እዩ እግዚአብሔር ትኺሉ ይዛረብ ኣይቱ ተሐዋወሱ ጎይታ ክዛረብ ከሎ ተፈለዩ purely clearly ሃሌሉያ ስለዚህ እዚአን እንድሕር አሚናለን ኣብ ቁጥር 27 30 ዝረአናየን ምትሕውዋስ ንህዝቢ አምላኽ ኖርማል ከም ዘይኮነ ዓቢ እኳ ክፍኣት ከም ዝኾነ ምኻቡ ዝሓለፈ ኸ ንእግዚአብሔር ምዕማዕ ስለ ዝኾነ እዚኣ እንድሕር አሚናላ ቀዳመይቲ ፈውሲ እያ እዚኣ ኣብታ ኻልኣይቲ ኸ ክንጸሪ ከም ዝግባአና እንድሕር ተኣሚንና ኸ እዚኣ ኸ ተኻልኣይቲ ስጉምቲ እያ ብገለ ይኹን ምኽንያት بفتنا يخن ببزح مخنيات اندحر تحواويسنا دما كنصري خم زغبانا مئمانا دما اذا عبي نغري حاتياتكم انت تامنكم بدلكم انت تامنكم سي كاب كل حاتياتكم كنصحاكم امنن صادقني ندخم حيلي نسنفكا برتعك يابير تايبل يبي سقيل يريكاني مئوايناتنا غداي
ناتنا حلافنتي نا እግዚአብሔር ነገር እንታይ ምርዳይ ዘእውሰብ ረዳ ይረክብ ጽቡቅ አለኹ ዝብል ግን አሞዳታ ይረክበናይ እግዚአብሔር ይመስገን ስለዚህ ሕክምና ተቀዳመይ ትختكون ዘሎ አንተ ካብ ሓሚምካ ሕክምና ተኸላኺልካ ጥዕናይ ሓይሽ انت حمامك ግን ሕማምካ ክፍለጥ ኣለዎ ስለዚህ ናብ ሕክምና ምኻድካ ከድሊ ማለት እዩ እግዚአብሔር ይባረክ ስለዚህ ናይ ህዝብ አምላኽ ጉዳይ ህዝብ አምላኽ እንታይ ዓይነት ህዝቢ እዩ ንዝብል በቲ ንኹሉ እንተ ነንብቦ ካበይ ከም ዝመፀት ህዝቢ ካበይ ናይ መዓት ከም ዝወፀ እንተ ንፈልጥ ቅድሚ ምትሕዋሱ ዝተሓዋወሰ ናብራይ ነይርዎ መጀመርያ እግዚአብሔር ግና ካብቲ ምትሕዋስ አውፂኡ بقلصمو بحيلو اوصيو ناتي زبلو حزبي يغيرو ስለዚህ እዚ ህዝብ እዚ አይትተሐዋወስ ክባባል ከሎ ዝምህረና ዘሎ ቃል እግዚአብሔር እንታይ እዚ ህዝብ እዚ ፉሊ ህዝቢ ጽሩይ ህዝቢ ናይ እግዚአብሔር ህዝቢ ኩነታት ናይዚ ኣብዚ ነህምያ ዘመን ዘሎ ህዝብ እንታይ ህዝቢ ጽሩይ ህዝብ አምላኽ እዩ ካብ አምላኽ በአምላኽ ንአምላኽ ክኸውን ዝተጸውዐ ዝተሐሬ ሕሪ ወለደዩ እግዚአብሔር ይመስገን ተራሰብ አይኮነን ጽሩይ ዘርኢ ጽሩይ መንፈሳው ዘርኢ ስለዚህ ጽሩይ እንድሕር ኮይኑ ምስካለ ምሕዋሱ ንምርስሑ እንተ ዘይኮይኑ ንረብሑ ይኮነን ማለት ይሕዋት እግዚአብሔር ይመስገን ኣብቲ ህዝቢ እቲ ዘመን ነህብያ ዝነበረ ህዝቢ ቅድመ ምትሕዋሱ ጽሩይ ህዝቢ ነይሩ ኢልና نعناون أبلاي سلز جبر نعناون سلز ملكتنا أب قدامي مصحف ملخت بيتروس كن كيدينا قدامي مصحف ملخت بيتروس أم معرف كلته كن كيدينا إخواتنا ونخيد كلاتنا بزعبا انتاي نتنا انتاي عينت حزب مخاننا قال እግዚአብሔር بزعبانا زمسكرو انتاي مخانو يو حزب أملاخ انتاي مخانو زمسكرو إنا هنري أوكي قدامي ملخت بيتروس معرف كلته مثلا كحاصر لنا كابت شعت هنرينا እግዚአብሔር ይመስገን قال እግዚአብሔር نقلب ንስኻትኩም ግና ደግነትቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም እንቲ ክትነግሩ ሕሪ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት አምላኽ ዝኾንኩም ህዝቢ ይኹም እንተ ዓይነት ህዝቢና ሕሪ ወለዶ ስለዚህ ብዛዕባ መንነትና መፍላጥ መጀመሪያ ጽቡቕ እዩ ምክንያቱ ናተናዶ ይሓይሽ ናይቶም ኣብ ደገ ዘለዎ ኣይተተሓዋወስ ዝብለና ንምንጽጻር ዝኣክል በቃል እግዚአብሔር ክንፍተሽ ከለና ንሕና እንታይና ሕሪ ወለዶ ናይ እግዚአብሔር መንግስትን ክህነትን ኢና معاس زتراي انت ايكم لنا لا قدوس حزبيكم ጥሪት አምላኽ ዝኾንኩም ህዝቢኹም ይብለና እንድሕር ክንድዝ ዝኣክል ክብረት ዘለዎ ኮይና ቅዱስ ህዝብ እንታይ ማለት እዩ ፉሊ ንመን ዝተፈልየ ነቲ ቅዱስ እግዚአብሔር ዝበቅዕ ቅድስና ዝተቀበልና ህዝቢና ሕጂ ክትሓስቦ ከለኻስ ከመይ ጌርካ ስኻ ትተሓዋወስ ጽሩይ ክዳን ስኸመይ ጌሩ ምስ ረሳሕ ክዳን ይሕወስ ረሳሕና ብረሳሕ ጽሩይ ናብ ጽሩይ ከተቀምጦ ጽሩይ ናብ ረሳሕ መቅማጥ ረብሓ ይብሉ ስለዚህ ቅዱስ ህዝቢ ይኹም ብለና አለ በኋላ በኋላ ንእግዚአብሔር ጥራይ ክትኮኑ ዝተሓረኹም ህዝቢ ይኹም ብለና ስለዚህ ምትሕዋስ ነውር ምዃኑ እንሪኦ በሚዛን ቃል አምላኽ ማለት እዩ ሃሌሉያ نعخ خبر خبكوسي يا أخل النزب المزمور الله مناتو እግዚአብሔር ሙሉእን ጽቡቕን ስለዝኾነ ስለዚህ ተሐወስ ናስ ክንጉዳ አንተ ዘይኮናስ ጽቡቕ አይኮነን ይብለና ቃል እግዚአብሔር ይመስገን ማዓስ ዝጥራይ አብ ካላይ መልእክት ቆሮንቶስ ክንከይዲና ምዕራፍ 6 ሃሌሉያ አብ ካላይ መልእክት ቆሮንቶስ ምዕራፍ 6 ናው ሁላትና ንኺድ ማንነትና መፍላጥ ጽቡቕ ይሕዋተይ ካላይ ቆሮንቶስ ምዕራፍ 6 ካብ ቁጥር 14 ክሳብ 17 ዘሎ ክንሪና እግዚአብሔር ይመስገን ኣብጺና እንተራ ኮይና ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ ማለት ንጽድቅን ኃጢአትን እንታይ አረኺብዎ
ويس نبرهان مسألمات انتاي حبرت الله انتاي حبرت الله كريستوس مس بيليال انتاي مسممع الله ويس نأماني مزي أماني انتاي قده الله هاليلويا نمقدس أملاخ مستعود انتاي مسممع الله نسخاتكم مقدس هياو أملاخكم سلازي نمقدس أملاخ نمقدس أملاخ مستعود انتاي مسممع الله أملاخ أباتاتهم كنبر أباتاتهم ون كملالس إيه أنا أملاخهم كخون نساتهم ون هزبي كخونني يوم كم زبالة نحنا بيت مقدس هياو أملاخ إنا هاليلويا نحنا منينا بيت مقدس هياو أملاخنا سلازي يبل قزر عسر شوعاتهم كم مأكلهم وصن تفليون رخص أيتتنكيو أنا وانك قبلكم إيه يبلك زيابير سلازي نحنا مقدس هياو أملاق سلازي غنا نسخاتكم كباتهم وصن تفليون زي حزب أملاق مقدس أملاقنا متحواس زي فكر لنا مغنياسي نايك زيابير حزب تراي سلازي غنا هنا كبرنا أملاق يخون وصن تفليون سلازي نهميا زغبرو ነገር እንታይ ዓቢ ክፍአት እናገበርኩም ከለኹም ኣብ ልዕሊ ኣምላኽና ድማ ዓመፅ እንዳተፈጸመ ክነሱ ንዓኻትኩም ደኽን እዘዚና ሕቶ እኮ ይቕሪቡ ስቂልና ደኽን ርኢና ብቐደሙ ነህምያ ንምንታይ እዩ ናብ ኢየሩሳሌም መጺኡ ሕማቕ ዜና ሰሚዑ እኳ ይመጺኡ እምበር እሱ ዝነበሮ ቦታስ ከመይ ዝበለ ቤተ መንግስቲ ነይሩ إذا كل زمازسي نتاز فرست مكابيبيا يروساليم كتصقن حزب أملاخ دما كتصقن إذا زخون زلنا نجار متان كخوني نتم تحواس كفالية متى يدلو مناتو حزب أملاخ فلي مخانو سترديو زيابي هري بارخ نحنا وننتاينا فلي حزبينا كبر حزبينا حري ولدينا نايك زيابي هر منغستي كهانات إنا معزت راي تريد أملاخنا ناي كل يكونن ناي جويتاينا أنا ناتو نسرما ناتي يا بيهري بارخ يا بير سنايو جويتا انتايلو يمهر نيرو كاب عالم وصن تفليون أبزي أزرع أنا أدمى وصن تفليون يبل يا بيهري مسكن هاليلويا مغنياتو رخص أيتو تنكيلو نحنا بيت مقدس هي أملاخنا مسبلس رخص أيتو تنكيلو تاي مالتي متحواس نتقدسنا إكزيابير نجار تاي قبري يركسوي رخصها فلوتي موداتو إكزيابير يبارخ امبار حفشاوي حجي انتاي إلو أبتنا ينهمي أخن ملسينا أبو سلازوخونة عند حساباتنا كجمر كله تاع 23 سنة انتايلا بتن معالتات اتيند ما إلي جميرو بينوت بتن أمنهم يا زنبر الزمن بزن معالتات زينك زيابي هير انتاي زبلنا وز انت فليون وز انت فليون حجون الساعة ملختي زيابي هير ايلواتنيو مغرو ايلواتنيو عيو ايلواتني زيابي هير يبارخ بتن معالتات زين كما ايلو بزمن ابراهام كما ايلو بزمن نبيات كما ايلو بزمن قويتانا مدحنينا يسوع كريستوس كما ايلو اغزيابير سلا زيلوت ابزا زمن زي اون وصون تفلين يزبلنا نتقدس كي رخصكم متان وصون تفلين تحاويس كمخات قبو ايكونن قبول ايكونن يحواتي اب اغزيابير معماتي هاليلويا هاليلويا مغنياتو انت يزبلنا زلو كنصقطلو دليدلنا بيت مقدس هياو املاخينا يحواتي حجي أبز بيت مقدس هي وأملاخسي بتن معلتات تين سلزبلة أبز زمن الزخم متحواس يقباديو انتاي مالتيو أبك زيابي هر معمات
يا هيري مسكن أب عالم أبز زمن زون بت زمن تسلزبله أبز زمن زون بزح نمقدس أملاخ كركسيلو زمت حسابات بحريات تكبارن على إخواته دسمي مهنياتو أبز عالم زلوا كله حساب كله مخري ديابلوس ناقاننتن نتي حري ولد حزب أملاخ انتين مقباري كونتامينيت نمقباري نمركاسيو نورمال يكونن أب عالم زلوا فلسفنا حساباتن أب عالم زلوا حساباتن أكايدان لايف ستايل كي ترفع أب عالم زلوا بدحريو أجندة ديابلوس الله إتا أجندها مودة إتا حنتي أساها نتي نسوه حزب أملاخ نمركاسيو زياكوا عدامن هيوان زيابير قديسو صبوغ يرمس فترهم ديابلوس حسب بملاخ أركيسوهم إتا حسب زيا كسب حجي تغيد الله كسب حجي تغيد الله ملكة عندها تغييرت حواتي نتمرت حزب أملاخ دما ملي سم دما أغان انت ماتيم دما مسبات بمتحواس دما أركيسومو እግዚአብሔር ከበማ ያገሩ አጥፊው ምክንያቱ ዘይ ቅዱስ ነገር እግዚአብሔር ክጻወሩ አይካአሎኒው ስለዚህ አጥሪዎ ከምትንፈልጦ ኖህን እቲ ውሕድ ህዝብን ተሪፉ ጽሩ ይወረዱ ክፈጥር ኢሉ ብዙሕ ጀነሬሽን ወለዱ ከይከይድካ ረኺሱ ካመሊሱ እግዚአብሔር ካን እንደገና ድማ ሕጅ ቅዱስ ስለዝኾነ እግዚአብሔር ስቂሉ ስለዘይሪ ድማ በአብርሃም ገሩ ድማ ሐድሽ ህዝቢ ክገብር ደልዩ ናተይ ዝብሎ ህዝቢ ስለዚህ ካብት ርኹስ ናይ መሶፖታሚያ ናይ ኢራቅ ዘመን ና አብርሃም ካብት ዝተሐዋወሰ ዘመን መንጢሉ ብቅልጽሙ ስሒቡ እግዚአብሔር ይባረኽ ሐድሽ ወለዶ ንዑ ዝበቅዕ ነቲ መሲሕ ዝበቅዕ ወለዶ ክፈጥር ጀሚሩ ስለዚህ አብርሃም ተፈልዩ ይስሐቅ ተፈልዩ ያዕቆብን ተፈልዩ እንዳኸደት ከም ዝንሪዮ ዘለና ኣብ ነህምያ ዘመን ዲ ኣብ ብዙሕ ዘመንካ ምትሕዋስ ካጋጢሙ كل جزء ديابلوس يحوس كل جزء زيركا دما نتا مقدس أملاخ نمر كاسيا سلازي قرحات كم تمن حيوات قنا كم رقب خبوني بلنا كن قرح يبلنا زمت زول نجار كله مسجانا قد يبولني حواتي بسجادة يعطي يخون نمبر مودة تاجن نتا مقدس أملاخ نمر كاسي نمبل شاوي يا هاليلويا أما صحفتي توسس كخنكيد زيابير مسكن معرف كلته معرف كل تيتوس كابوزر 10 تخلت 10 سلستن تايب لنا اتبروخ تسفان ناي عزوز املاخنان مدحانينان يسوس كريستوس مغلاص كبري انا تصبنا قفعن علماوي تمنيتن كحيدنا ابزا عالم زيا بتنقاقين بصدقن بملخون كنبر يمهرنا له بمنتاي كنبر نتخبر تسفا قويتانا يسوس كريستوس اندا تصبنا خلنا سي هاليلويا ابزا عالم زيا بتنقاقن بصدقن بملخون كنبر يمهرنا له بتنقاقه ابيري مسكن ابيري بارا هذه تقدمي حسب بزعبات حزب املاخ انتاي نتورينا مالتيو أبز خالي حسابك متحواس زصعبه قدات أبت وشتو خبز ولا إنا خنريهم انتاي قدات كمتسخل أوريدي تنكيفنا إنا كتر 24 كنرينا نعم نهميا خن بلسينا كزي أبي ريبارخ 24 قداماي متحواس زمصو قدات تقداماي انتاي أب كتر 24 تتقيسوا له اتوم دقوم كا فرغوم بزربا اشدود ويس نايزخونه كاله حزبي يزاربو نبرو انبر بزربا ايهود مزرابسي ايكولون نبرو يبلنا
تقدامي تسعبين انتهى مستحواس مسمته بزرب أيهود سي مزرب أيكولون نيرم انتهى سعبين كون هلوه قال እግዚአብሔር كسمعوا زم ولد زيهم زتحواوسوا أيكولون يوم تزقرم كال كل قانقا يزارو بيهم عشان دهونتن ويك أبغال زربا يزارو بيهم إذا حنت زي زاربو زربا انتهى أيهود زربا أيهود يزاربوني وقال እግዚአብሔር راح ما يلهم كسمعهم اتزتقمم قال እግዚአብሔር راح ما يلهم كسمعهم يحوات سلازي متحواس قانقاها يدبالقي أتحساسبها يحواوسي رديتك يحواوسي قال እግዚአብሔር صريق قال እግዚአብሔር كي تسمع يقبري يا بيري مسكن بقى حاسب كل خفت وش تيسي እንደ ሕርተ ሓዋዊሶም ሲ ዘረባ አይሁድ ደይ ኩሉ ተኮይኖም ሲ አንተ አምኩ ገብሩ ዘም ሰባት እዚዮም ናይ እግዚአብሔር ነገር ስኸመይለምኩም መሃሪዮም ቃል እግዚአብሔር ክዛረበና ከሎ ኩሎም ደቅኺ ካብ እግዚአብሔር ዝተማሃሩ ክኾንዮም ሰላም ደቅኺ ድማ ዓቢ ክኸውን ይብል ስለዚህ ናይ እግዚአብሔር ቃል ስለዘይ መሃሩ ግን ዞም ሰባት እዚዮም ሰላም ይብሎም እዞም ዝተሓዋወሱ ሰባት ቃል እግዚአብሔር ስለዘይ ሰምዑ ምክንያቱ አብ አሽዶድ ዝዝረብ ካሊዩ أب يرسالم زرب كخاليو أب أشدود انتهى زرب أب قدام يسامي المعرف حمشته أنا وين خينينا أب قدام يسامي المعرف حمشته أتي انتهى تاريخ الله أتي تابوت زيابي هير أملاخ أتي تابوت كيدان تماريخو ناب أشدود كدايب لك أب أشدود مسأتوه مسمنا قمتوه يزبن مش داغون أب أشدود انتهى يزلو داغون يزلو سلازي زملو هو زربوهم زبلوا كل زي سمعوه بزعبا منتاي بزعبا داغونيهم بزعبا أملاخ إسرائيل أملاخ سماي نقص كلها مدري أي سمعونيهم زي حزب زيهم قام يبلو من كاب እግዚአብሔር زي سمع حزبي كاب داغون تراي سمع حزبي دما سلام يبلون قتلنا في تاريخ كم نري ابتنا يساميل دحيرو كنتاي دي خوينو ات مقدس أملاخ مستعود حبره سلازي يبلو خمس زنببنا يو أب قدامي كورنثوس معرف شدشتسي حبره سلازي يبلو استساليهم داغون وديغو نت حزب كنتاي صعبين امتيلو حمام فيرا مغلنچوا كله تيلو زتحواوس ነገር مسمع زتحواوس ነገር مغبار قسلن حمام انطرح يزمص يحوات አይጠቅምንዩ ዲያብሔር ይባርክ ቃል ካነ እግሬ መብራትን መገደይካ ብርሃን ይብል ቃል አምላክ ስለዚህ ይሰምዑ ዚዮም ሰባት ዚዮም አብ ጸልማትዮም ዝመላለሱ ምክንያቱ ቃል ካነ እግሬ መብራትን መገደይ ብርሃን እንድሕሪልዎ እቲ ቃል እግዚአብሔር በዘርባ ይሁድ ሰምዕ ዘበለ እንታይ ዝሰምዕ ቃል እግዚአብሔር ይዝሰምዕ ስለዚህ ንኸይ ወድቕ ንኸይ ዕንቀፍ ዝኽልክሎ ቃል እግዚአብሔር ብርሃን ኣለዎ እቲ ዝተሓዋወሰ ተፈጢሩ ዘሎ ህዝብ ግን ንቃል እግዚአብሔር ስለዘይ ሰምዕ አብ ጸልማት ይዝመላለስ አብ ጸልማት ዝመላለስ ድማ ውዒሉ ሓዲሩ እንታይ ይኸውን ይወድቕ ይስበር ሳዕቤኑ ዶን ሪእለና ብዝርዝር ይሕዋት ንዓኻ ከይብድስ ንቃልካ አብ ልበይ አቆርክዎ ቃል እግዚአብሔር ስለዘይ ሰምዑ ግን ንእግዚአብሔር ይብድሉ ደም ዘለው አይብድሉን ዘለው አይፈልጡንም ዘም ሰባዚዮ አይብድሉ አይፈልጡንም እኳዳ ጽቡቅ ድገብር ዘለው መስሎም ንዳጎንም ዘምልኹ ዘለው ስለዚህ ንእግዚአብሔር ንኸይንብድሎ ዝሕዘና እንታይ ቃል እግዚአብሔር ምስማዒ ከምዚ ሕጂ ንገብሮ ዘለና زيت حواوسه እግዚአብሔር ይባረክ ስለዚህ ቃል ካነ እግሬ መብራትን መገደይ ብርሃን እንድሕሪሉ ንእግዚአብሔር ቃሉ ስለዘይ ፈልጥዎ ንእግዚአብሔር ኩሉ ግዚኦም ዘጉሂዎ ማለት እዩ ቃል አባላ ንዓኻ ከይብድል ንቃልካ ብልበይ ሓስኮ እንድሕሪሉ ቃል እግዚአብሔር እንድሕር ዘይፈልጡ ኮይኖም ኩሉ ጊዜ እንተ ብፍላጥ ብዘይፍላጥ ንእግዚአብሔር ኩሉ ጊዜ እንዳጉሃይዎ ዝነብሩዮም እዞም ተፈጢሮም ዘለው ተሓዋዊሶም ዘለው ወለዶ እንታዮም ኩሉ ጊዜ ንኣምላኽ ዘጉሂ ወለዶ እዮም ንኣምላኽ ዝጎድዮም በዚ ምክንያት እዚ ኮይኑ ዓቢ ክፍኣት ክትገብሩ ኣብ ኣምላኽና ድማ ክትዕምፁ ሲ ስቕና ዲና ክንሪአኩም ኢላሎ ስለዚ ካልእ ነገር ስለዝሰምዑ ካልእ ንእግዚአብሔር ቀና ኣምላኽ እዩ ንዳጎን እንድሕር ዘምልኹ ኣለው ቋንቋ ዳጎን እንድሕር ዝዛረቡ ኣለው ኮይኖም እግዚአብሔር ይቀነዶ ኣይቀነን እግዚአብሔር ይጉህዶ አይጉህን አብ እግዚአብሔር አምላኽና ክትዕምፁ ስቕና ክንሪአኩም ጽቡቕ አይኮነን ዝበለ እዚ ንዓናውን ጽቡቕ አይኮነን እግዚአብሔር ይባረክ ስለዚህ ነህምያ እንታይ ገይሩ አባታ 24 እንታይ ትብል ዘላ ብዘረባ ይሁድ ምዝረባ ይከሉ ነበሩ 25
ተቆጢዕ ድማ ረገምክዎም ካባታቶም ከአን ሓያሉ ሰባት ወቃዕኩ ጾግሮሙን ነጸኹ ከቢድ እዚ ያብሄር ይባራ ነሚያስ ከምዚሉ ጾግሪ ሰብ ትነጽ እዚ ነዛረው ዘለና ኸማን ንበርትዕ ኮይኑ ስማዓና ኣሎ እንፈራሕ ኣለና ናይ ውልቁ ጉዳይ ድኾን ኸውን እዚ ሰብ እዚ ንምንታይ ኸም እንድገብር ዘሎ ካብ ክብረት ቦታ መጽዩሲ ብስጋ ብክብረት መጽዩስ ነቲ ህዝብ አምላኽ ሕግዝ ኢሉ መጽዩስ እቲ ህዝብ አምላኽ ከአንጻር ህዝብ አምላኽ አንጻር ትዕዮ ክኸይድ ከሎሲ ጸጉሮም ነጸኽዎም ይብል ወቃዕኽዎም ረገምክዎም ይብል ሕዋተይ ናይ ግሊ ጉዳይ ኣይኮነ ናይ ነህምያ ወአምላኺ ንጽቡቕ ጸረለ ኢሉ ጉዳይ ምስ አምላኺ ማለት እዩ ብዛዕባ ቤት አምላኺ ዝብል ዘሎ እግዚአብሔር ይባረኽ ሕዋተይ ስለዚህ ክንዛረብ ከለና ዋላ ትርር እኳ እንተበለሲ ብዛዕባ ጉዳይና ኣይኮነን ብዛዕባ ርእሰይን ብዛዕባ ቤተይን ብዛዕባ ህዝብ አምላኽን ኢና ነጥቃል አምላኽ ንዛረቡ ዘለና ሕዋተይ ፐርሰናል ኣይኮነን ቅናት ቤትካ ዳሲ ቅናት እግዚአብሔር እዩ ምክንያቱ ቃል እግዚአብሔር ተማሂርና መወዳእታ ንርእስና ንቤትና ንህዝብ አምላኽን ዘይንነገር እንድሕር ኮይና እንታይ ዳ ትርጉም ኣሎ ኣብ አምላኽና ምዕማጽ እዩ ስቕ ምባል እግዚአብሔር ይባረኽ ካላይ መጉዳእቲ ወይካ ሰዓቤ ናይ ምትሕዋስ ቁጥር 26 ካብ ዋይ ንወጽን ኢና 26 እምነህም ያፍታ እግዚአብሔር ይመስገን በልኩውን ሰሎሞን ንጉስ እስራኤል ሲ በዚ ነገር ዝዶ ኣይኮነን ዝበደለ በሐቂ አመንጎ ብዙሓት አህዛብ ከምኡ ዝበለ ንጉስ ኣይነበረን ኣብ አምላኹ ካፍትዊ ነበረ አምላኽ ድማ ኣብ ልዕሊ ኩሎም እስራኤል አንገሶ ግናኸ ነገር ተበላሸ ግናኸ ተመጽያ ጸገር መጽያ ግናኸ ንዑውን ነቲ ህዝብ ጥራይ ኣይኮነን ንዑውን ጓኖት አንስቲ ናብ ኃጢአት አስሓተኦ ካልኣይ መጉዳእት እንታይ እዩ ንጉስ ከይተረፈ ወዲቁ እምበኣር ምትሕዋስ ንንጉስ አይብል ንጠቢብ አይብል ንነቢ አይብል ንጉስ ደአክል ጥበበኛ ዘአክል በሓንቲ ጌጋ ሱኻ ምትሕዋስ ገይሩ ምስቲ ህዝብ አምላኽ ዘይኮነ አህዛብ ተሐዊሱ ንመቅደስ አምላኽ ምስጣዖት ተሐዊሱዎ ብዙሓት አንስቲ ከመጽእ ከሎ ናይ መውስዎ ጉዳይ ዘይኮነሲ ምስአን ሒዘኖ ዝመጽእ ነገር ኣሎ ናይ አሽዶድ ናይ ዳጎን ናይ ሲሪያ ናይ ብዙሕ ነገር ጣዖት ሒዘን መጽን ኣብ መወዳእታ ነቲ ቅዱስ ህዝብን ነቲ ቤት መቅደስን አምላኽን እንታይ ገይረኖ አርኪሰኖ ስለዚህ ምትሕዋስ ንተራ ሰባት ጥራይ ኣይኮነን ጉዳት ዘምጽእ ንንጉስ የውድቆ ጥበበኛ ንዝበለ የውድቆ ንነቢ የውድቆ ከምቲ ንሳምሶን ስኺሉ ምስቲ ቅዱስ እቲ ቅዱስ ናይ አምላኽ ሰብ ክነሱ ሲምሶን ምስቲ ዘይ ቅዱስ አህዛብ ምስተሓወሰ እንታይ ኮይኑ ንውድቀቱን ንጥፍኣቱን ኮይኑ ስለዚህ ዋላ ነቢዩና ምትሕዋሲ በሓደ አልማማ እዩ ዝወቕዓካ ያብሄር ይባረኽ ካልኣይ ጉዳት ርኢናያ ማለት እዩ ዋላ ዕቤትካ ኣይገድሶ ነቢ ኤበል ምን ገለበል ብዘይገድስ ምክንያቱ ከምቲ ኣብ ቲቶ ዝመህረና ኣብዚ ዓለም እዚኣ ኩሉ ሰብ ናይ አምላኽ ሰብ ዓብይ ይኹን ንእሽተይ ብዘይገድስ ብጥንቃቐን ብጽድቅን በምልኾን ክመላለስ ተኣዚዙ እዩ ንኹላያ ትምልከት እያ ንነብስ ወከፍና ንነብስ ወከፍ ቤት ንነብስ ወከፍ ሰብ ንነብስ ወከፍ ህዝብ አምላኽ ብጥንቃቐ ክንመላለስ እግዚአብሔር ይባረኽ ሳልሰይቲ ጉዳት እንታይ ምትሕዋስ ኣብ ልዕሊ አምላኽና ምዕማጽ ኢልና ኣለና ሰባት ብቋንቋ እግዚአብሔር ክሰምዑ ይከኣሉን እዚ ካል አምላኽ እዮም ዘምልኹ ኣብ ጸልማት እዮም ዝመላለሱ ሰላም አይብሎምን ካልኣይ ንጉስ ካብ ክብረቱ የውርድ ንንጉስ ካብ ክብረቱ የውርድ ንህዝብ አምላኽ ካብ ክብረቱ የውርድ ናብ ውርደት ይድርቢ ኣብ ሳልሳይ ደረጃኻ እቲ ዝኸፈኻ ኣብ ልዕሊ እግዚአብሔር ዓመጽ ይፍጸም ቁጥር 27 ንርአያ ካባት ራእይና ንማሃሎ ማዓት እግዚአብሔር ይመስገን ቁጥር 27 እዚ ሁሉ ዓብይ ክፋት ክትገብሩ ጓኖት አንስቲ በመውሰድ ንአምላኽና ክትዕምጹዶ በሐቂ ንዓኻትኩም ክንእዘዚና ዓብይ ጉዳት ዝብሎ ዝንታይ ኣመወዳእቱ 00 ኣብ ልዕሊ እግዚአብሔር ምዕማጽ እዩ አዳምን ሂዋንን ሐሳብ ካልእ ብምስምዖም ኣብ ርእሶም ጥራይ ኣይኮነን በለላ ኣምጽዮም
ኣብ እግዚአብሔር ዓሚጾም ኣብቲ ጻድቕ ዝኾነ ቅዱስ ዝኾነ ቃል እግዚአብሔር ኣምላኽ ዓሚጾም ስለዚ ክንተሓዋወስ ከለናሲ ናተይ ጉዳይ ኮይ it's my life ከም ዝብሎ ዝዓዲ it's my life ይብሉ ኻዞም ቆልዑ ዝዓዲ it's not your life ናትካ ህይወት ኣይኮነን ናይ እግዚአብሔር ኩሉ ነገራትና ናይ እግዚአብሔር ይሕዋተይ ስለዚ ናይ እግዚአብሔር ዝኾነ ዘበለ ንኻልእ መሃብካ ዓመጽ እዩ ምን ኣሎ ገንዘቡ እንዳተበርበረ ስቂሉ ዝርኢ እግዚአብሔርካ ሓያል ኣምላኽ እዩ ናቱ ንብረት ክውሰድ ከሎ ኣይፈቱን እዩ ኣብ እግዚአብሔር ምዕማጽ እዩ ስለዚ ክንጋገ ከለና ወይ ምስካል ሓሳባት ክንከይድ ከለና በሓሳባት ይኹን በባህሪ ይኹን በተግባር ይኹን ምስቲ ህዝቢ ኣምላኽ ዘይኮነ ተሓዋዊስና ክንከይድ ከለና ኣብ ልዕሊ እግዚአብሔር ዓመጽ ንፍጽም ከም ዘለና ክንመሃር ይግባአና ነስተውዕል ህይወተይ አልሐምዱሊላህ ከገብራይ ዝባሃል ነገር የለን እቲ ጎይታ አኽሊ ምስ መጽ ክጸባጸብ እዩ እግዚአብሔር ይባረክ ብጥንቃቀ ንበሩ ዝብልሲ መወዳእታ ንዑም ጸጉሮም ነጺዎም ኸውን ፊዚካሊ ረጊምዎም ኸውን እታን እግዚአብሔር ዘይትሰምዕ ህዝብ ግና ወላ ካብ ግብጽ ትውጻእ ብዘይገድስ ኣብ ምድረ በዳ ተተርፍያ ዘሊሉ እንዲ በሐድሽ ኪዳን ኣብዛ ዓለም ዚኣ ብጥንቃቀ ክንነብር ይግባአና በምልኾ ብጽድቂ ብእምነት ብፍቅሪ ክንመላለስ ዝግባአና ዝብል ዘሎ ቃል እግዚአብሔር ኣምላኽ ስለዚ ናይ ብሉይ ኪዳን ሓሳብ ጥራይ ኣይኮነን ይሕዋተይ ቃል እግዚአብሔር after all ኣይልወጥኒ ኣብ ማቴዎስ ምዕራፍ 7 ቁጥር 6 ከምዚ ዝብል ኣሎ ኣይንክን ከይኒና ኩሉ ንኹሉ ዝኾን ግዜ ይብልና ስለዚ ኣብ ማቴዎስ ምዕራፍ 7 ቁጥር 6 እንታይ ይብል እቲ ቅዱስ ነኽላባት ኣይተሃቡ ዕንቁኹም ውን ኣብ ቅድሚ መፋልስ ኣይትደርብዩ በእጋሮም ከይረግጽዎሞ ተመሊሶም ከይትርትሩኹም እንታይ ኢና ንርኢ ዘለና ሰዓብየን ምትሕዋስ ኢና ንርኢ ዘለና እቲ ቅዱስ ንሕና ናይ እግዚአብሔር ኣምላኽ ቤት መቅደስ ኢና ስለ ዝበልና ነዚ ቅዱስ ናይ እግዚአብሔር ኣምላኽ ነኽላባት መሃብ ዕንቁኻ እቲ ክቡር ናትካ ነገር ድማ ኣብ ቅድሚ መፋልስ ምድር ባይሲ እንታይ ኢልዎ ተመሊሱ ይትርትረካ እዩ ስለዚ ኖርማል ኣይኮነን ይሕዋተይ ጉዳት ኣለዎ ምትሕዋስ ሳልሳይ ሓሳብ ኣብ መወዳእታ እንሪኦ ክንገብሮ ዝግባአና ነገር ኣሎ ድዩ ብርግጽ ኣሎ ድሮውን ተማሂርና ኢና ብውልቅን ብማሕበርን ደረጃ ድሮ ተማሂርና ኢና ካብዚ ናይ ነህምያ ንዝርዝሮ ስለ ዘለና ኢና ኣብ እታ ቀዳመይቲ እንታይ ኢና ኢልና ኣብቲ መጀመርያ ከይንተሓዋወስ ክንጥንቀቕ ኣለና ብጥንቃቐ ክንመላለስ ኣለና ተቀዳመይቲ ፈውሲ ከይንተሓዋወስ ምጥንቃቕ እያ ምክንያቱ ንዓኻ ከይብድልሲ ንቓልካ ኣብ ልበይ ዓቆርክዎ ዝብል ዘሎስ ምስናይ ንእግዚአብሔር ዘቆጥዕ ነገር ንኸይንገብርሲ ብጥንቃቐ መመልላስ ማለት እያ ንኸይንብድሎ ማለት እዩ ንኸይንተሓዋወስ ማለት እዩ ነቲ መቅደስ ህያው ኣምላኽ ኣብኡ ገለ ነገር ከይንሕውስ ጋሻ ነገር ከይንሕውስ እዩ ዝዛረበና እግዚአብሔር ይባረኽ ኣብ ኤፌሶን ዶ ክንከይድ ይሕዋት ነዚ ቃል እዚ ዘጽናዓልና ቃል እግዚአብሔር ሰናይ ይሕዋተይ ኣብ ኤፌሶን ምዕራፍ 5 ክንከይድ ኢና ንኹሉ ዝኾን ግዜ የብልና ካብ ምዕራፍ ካብ ቁጥር 7 ኤፌሶን ምዕራፍ 5 ቁጥር 7 እምበኣርሲ ምሳታቶም ሕብረት ኣይሃልኹም ብዙሕ ዝዘርዘሮ ነገር ኣሎ ኣነ ኣንቢበ እቲ ሓሳብ ከጨብጠኩም ድፍትን ዘለኹ ምክንያቱ ድሕሪዩን ቅድሚዩን ዘለኹ ልኽትሪዮ ኣብዚ ግዜ ኣይፈቅድኒ እምበር ከምኡ እዩ ትግቡእ እምበኣርሲ ምሳታቶም ሕብረት ኣይሃልኹም ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ ቀደም ጸልማት ነርኩም ኢኹም እሞ ብጎይታ ገና ሕጅ እንታይ ኢኹም ብርሃን ኢኹም አሜን ንጎይታ ዝሐግሶ እና መርመርኩም ከም ደቅ ብርሃን ኮንኩም ተመላለሱ ብርሃን ስለዝኾንኩም ከም ደቅ ብርሃን ኮንኩም ተመላለሱ ይብለና ኣሎ እግዚአብሔር ይባረክ
جن حو دا أمبر نتفرز يبلو قبرت الماسي أي تسحبوه أي تحبروه أي تحبروه أي تتحواوسوا جن حو دا أمبر نتفرز يبلو قبرت الماسي أي تحبروه مغنياتو برهانيكم من السخم سلازي كن قبرز قبأنا نجر الله ديو بقولك أنا ببيتنا بمحبر درجان دحريلكا نخين التحواوس متنقاقيك على جزء أبير أي تحبروه بأنت أركور أنت يبل جنحوه نهم يازقبرنا نجر أنتاي جنحوه فيزيكالي بأكل جنحوه بمعدد ما جنحوهم سلازي أنا تقدمي تسأل أمنا يجزي أبير أملاخ مستمهاركو سق مبال كفو نجر ندار أخا سق مبال نوريو كنات بيت قبل عني زبهال نجرسي قبل عنك خلالو كونسيم كقبرنا خلانو منفس فينهاس مناتو ننحدكم تمع عدنبر تحدن تدخم تبرتعنا تدخم يحجزو يمكر يزبل سقيل كارا أيو أيبلني إذن نهميان مهارو زلنا وسقيلو أيرياني زلو برقت لذي كابو سلنا مهار كاب قلق زيابير سلنا مهار سقيل كامراي جن حوو يبلالو يا حواتي أبطان نهميان دحرت مليسنا هاليلويا يسوس قويتاي أتخالا أيتخا نقبرا نقرنتايا متحواس مزقاتم كن الرمن كن الرمالنا كن ملاسالنا تام جمريا نخين حوس بتنقاق من ملاسي بزتفلا لي مخنيات بدغامي يخون بزتفلا لي مخنيات بصلوا يخون دما اندحرت حواويسنا دما كمزا نهميا زقبرا مملاسيا زينين قطري أبدا نهميا زلنا إسران حمشتن نرأيا قطري إسران حمشتن تقوتي عدما رقم كوم كباتتهم كان حيالو سبات وقعه سأقرون ونتخو أوالدكم نوداتكم أي تهابو كبوالدهم كان نوداتكم نرسخم من أي توصلوا إليه دما بأملاخ أم حالكوم سلسي تقدامي تقال أي تكفالنا إذا قطري إسران حمشتن تملكتنا تقدامي تقنا أي تملكتنا رقم كوم نقول يوم دما وقعهم سأقرون ونتخوهم إذا أنا عنا فتسيما أي تملكتنا نحد الزمن سبات لزخنا يا بهري بارخ اتخالا ايتكن تملكتنا انت اتبدلا كوا والدهم كان وداتكم نرسكم اي توسدوا اوالدكم كا اي تهابوا بغلا بهلا اي تتحواوسوا إلوسي بأملاخهم حلوهم أبكن ما أملاخهم حلوهم يا بهري مسكن أتذكر نقبر الله تانا مجمر حساب زجبرا مرجم مرقود أمبراي ترجمي لنا قويت يسوع ناي سجات على أسئلة زيبلنا الزمن زي فلي زمن سلا زخانة ناي فقر زمانيو كل جبرهم بفقري يجبر سلازي سقيل كاميرا يتصبق يكونن زبل حساب رينا لنا حمق نجر متحواس أبي هو تكفو نجر نداو سدني سقيلكم من دحريهم مني أي تتأمنني هم زلهم مسمن ده أخذ تحبر زلخا مسه زاب دق تحبر يقباكاي بحساب درجة ببحر درجة بتكبر درجة يقباكاي بوتاخا أبوديو سنبت أبي بوتاخا عربي أبي بوتاخا ربع أبي بوتاخا حموس أبي بوتاخا أنت عينت حساب كحيس كأخذ متصاب دقة توعيلك بتزلك كجزء مالتي of course ردواتينا سب نتزوع على يمثل سب نتزوع على يمثل انسسا وي تريت قبل معبوت عند روحيلن نتابع أكلة نيرة أبحمق بوت عند روحيلن ما سعر أبزي بلو توعيلن ما أبع أكلة نيرة زيك العقود يلاني بالكالك زي بيهر سلازي حواتي سق مبال صبغا يكونن جناخي زقبر زبلو خلو بفقري داء يجبر مرقود عنبر أيترجمو بسجا إن ملالس كنا سناقوا كم سجا عين واقعني صلاينا سجا يكونن
ሕልቅነታትን ስልጣናትን ገዛእት ጸልማት ዓለምን እኩያት መናፍስት እንዳንበር ናይ ስጋ እንደምን ኣይኮነን ስለዚ ብዘለ ዓለም በቲ እኩይ ተታሒዛ ኣላ ክብል ከላ እንታይ ማለት እዩ ሓሳባት እቲ አንተ ወይ ዝበልናዮ ነታ መቅደስ አምላኽ ከርክስ ዝመጽእ ዘበለ ኩሉ ሓሳባት ባህርያት ፍልስፍና ላይፍ ስታይል ካብዚ ረሓቁ ይዝብለና ዘሎ ኣነ ይኹን ነፍስ ወከፍና ክንርኢ ከለና ነንሕድሕድና ክንመዓዓድ ይግባአና ይሕዋተይ ብፍቅሪ ንምቕናዕ ያብሔር ይመስገን በአምላኽ አምሐልኩዎም ኢሉ እታ ኻልኣይት ምስኣ ዘላ እንድሕር ምትሕዋስ ኣጋጢሙ ንዝብል ቁጥሪ 27 ደጋጊምና ኢና ንሪኦ ዘለና እዚ ኩሉ ዓብይ ክፍኣት ክትገብሩ ጓኖት ኣንስቲ ብምውሳድ ንኣምላኽና ክትዕምፁዶ ብሓቂ ንዓኻትኩም ክንእዘዝ ኢና ስቂልካ ምርኣይ ንርእስኻ ይኹን ንቤትካ ይኹን ንቤት ኣምላኽ ይኹን ኣይጠቅምኒ ኣሕዋተይ ንሰብ መፍራሕ ጽቡቕ ኣይኮነን እዩ ዝብል ዘሎ ነህምያ ኣብዚ ኣብ ኣምላኽ ዓመፅ እንዳተካየደ ስቂልና ክንሪአኩም ንዓኻትኩም ክንእዘዝ ጽቡቕ ኣይኮነን ንሰብ ዝፈርሕ ርጉም ይኹን ኣብ ሰብ ዝውከር ርጉም ይኹን ይብል ንሰብ ፈሪሕካ ቤት መቅደስ ኣምላኽ ክትረስሕን ወይ ክትበላሽን ከላ ምርኣይ ሰናይ ኣይኮነን ካብ ኣምላኽ ኣይኮነን ከም ቃል ኣምላኽ እውን ኣይኮነን ሃሌሉያ ስለዚ ዝወሰዶ ካብዛ 27 ተበጊሱ ዝወሰዶ ስጉምትታት ነህምያ እንታይ ቁጥሪ 28 ንራእያ ሓደ ካብ ደቂ ዮዳዕ ወዲ ኤልያሺብ ሊቀ ካህናት ምሳንበላጥ ሖሮናዊ ሕምነት ገበረ ስለዚ ካባይ ሰጎክዎ አቱም እዚ ሳንበላጥ ዝበሃልሲ ክትሓስቦ ከለኻ ኮፊልካሲ ብሕልፊ በይናኻ ክትሓስቦ ከለኻ ሲገርመካ ሳንበላጥ ማለት እኮ ነቶም ህዝቢ ቤት መቅደስ ከይሰርሑ መካበቢያ እግዚአብሔር ከይትስራሕ ጦቢያን ሳንበላጣንሲ ነቲ ህዝብስ በቃ ኣዝዮም ዝኸስዎ እዮም ምዝሕምነት ይግበር እሞኻ ካህናት ኮይም ዘረ ካህናት ኮይ ዝብለና ዘሎ ካብ ዘረ ካህናሲ ምስቶም ናይ ጦጥ ናይ ሳንበላሲ ምትሕዋስ ገይሮም ሕምነት ምስ ዓለም ሕምነት ይትረፈና ምስ ሓሳብ ዓለም ሕምነት ይትረፈና ይሕዋተይ እንታይ ጎዲልና ቅዱስ ኣምላኽ ኣለና ቅዱስ ህዝቢ እዩ ዘለና ኣብ መንፈሳዊ ሓሳብኩም ኣምጽዎ ሕምነት مسو حمنت مقبارم كو تقميو مغنياتو ابت بوتاتي اقدمو زنبر السب سلا زخونه سامبلات يسالت الكاي يتقمكاي نتقم سغايم دقربو زلو مريت انتهابهم قالتهابهم نتقمي لهم ات مقدسهم يفرس كم زلو غنا يتردوم اكلاتهم يرسحهم كم زلو كاب املاخ ميفريم كم زلو ايراخون سلازي انتاي غيرو سوغوكو ስለዚህ እንታይ አክሽን እንታይ ሱጉምት ተወሲዱ ናይ አምላኽ ዘይኮነ ነገር ክመጽእ ከሎ ኣብ ህይወትና ክንሰጎ ይግባአና ክንዕገሶ ኣይግባአናኒ ወላ ንእሽተይ ትኹን ከም ተቃል አምላኽ ዝብለና ንእሽተይ ማይ ብሑቕ ንብዘሎ ብሑቕ የብኩዖ ንእሽተይ ካብ ዓለም ዝኾነት ሓሳብ ፍልስፍና ምርዳእ ላይፍ ስታይል ውዒላ ሓዲራ ንህዝቢ አምላኽ ንመቅደስ አምላኽ ተርክስ እያ ክንዕገሳ ይግባአናኒ ክንሰጓ ይግባአና እግዚአብሔር ይባረክ አቢ በደሊ ሕምነት ተፈጽሞ 29 እንታይ ዝብል ክህነትን ኪዳን ክህነትን ለዋዊን ስለዘርከሱ ወአምላኸይ ዘክሮም ስለዚህ እንታይ ዝብል ሕምነት ኖርማል አይኮነ እንታይ ይድገብር ዘሎ ሕምነት ክህነትን ኪዳን ክህነትን ለዋዊነትን እዩ ዘፍርስ ዘሎ እትምርዱስ እዚዩ بلو سبيو نهميا نتم سبا زقوم زلسي اتسعبينوس يريو سلا زلوي املاخ يمسكن نانو حمنت مقباركم نايسقا قني لكم كي مسلكم ايزو بلم زلو انتاي دا كهننتن كيدان كهننتني كيدان انت فريسوس اتهزبس انتاي واقالو امونغونان امونغو قيتا يسوس كريستوس زلو كيدان انت فريسوس انتاينا نحنا كنتيو ስለዚህ ኪዳን ምስጎይታናን መድኃኒናን ኢየሱስ ክርስቶስ ዘለና ኪዳን ዘፍርስ ዘባላሹ ዘርክስ ዘርስሕ ዘበለ ሁሉ ክንዕገሳ ይግባአኒ ክስጎግ ይደለዎ ብሽም ኢየሱስ ይሰጎግ ሃሌሉያ ለካ ናይ ኪዳን ጉዳይ
حري ولدو ناي منغست كهنات انديو ناي سماي كهننات كركز زمص زبل كله خمي لا يعغص انا انتي دلني بدحريدا كم سبين ديدا كهننتي زحدغن اندحر مصيو ناي ابكن مغزيابير املاح نقرب ذهبن تبعت كهننتي صدقن بكريستوس زرخبكو انت زي عقيبه يدامو انتي دالن دي بدحري سب كاب سب كوي بلصني بسغا اتي فولي وردو زبل زلو حري حزب زبل زلو سي ناي اغزيابير حزب مخاني سلازي حزب زي فصيمو تحاوس ايغباني حواتي فصيمنا اينا خنصلو زلنا متحواس يا بير يبارخ كهننت بين خا اخات قويا حواتي كتنبو خلخا بين يقويا كهننت اكل مس داغون مس اشدوداويا بمنتاي قوانقوا ما انت خمل خد بدحريو حواويسه من دي مس داغون مس ناي داغون منفس حواويسه من دي مسك حجين እግዚአብሔር نقدس كبل خلوسي يحسبون يرخف يله اوكي جمروا اشدوداويان او داغون املخنا تمسገን يمكبلو تيوم كانت يمكلو انت هيدا يمدبلو زلو قوانقوا خا اخات تدبالق እግዚአብሔር بتخكر كتملو خاي تخلنيخا እግዚአብሔር ይባረክ ስለዚህ ናይ መወዳታ ስጉምት ዝወሰዳኻ ኣብ ቁጥር 30 አላ ይحواتይ ናይ መወዳታ ንኸይዳለና ቁጥር 30 እንታይ አትብለና በዚ ከምዚ ካብ ኩሉ ጋሻ ነገር አጽረኽዎም አምላኽ ይመስገን አመወዳታ አጽረኽዎም ይብል ምጽራ ይሆነልና እግዚአብሔር የጽርየና كمت حواس እግዚአብሔር ይባላልና نحنا ግን በአምላኽና ክንምሕላለና مساهم قال كيدان كينغبر مس عالم قال كيدان كينغبر مس حسب عالم مس بحر عالم مس تكبار عالم مس كايد عالم قال كيدان كينغبر محزنات كينغبر حمنات كينغبر نحنا نؤمن እግዚአብሔር كا يصرينا قالوا سديدو خمس زغبر زل حجي يصرينا بمنفسه يردعنا نتدغم حيل نسنف برتعه እግዚአብሔር مهاب لماديو ባህሪዩ በቀደሙኮ ካበዲ ውጪና ካብ ጎዱፍ ካብ ሐመድ አውጪና እግዚአብሔር ይባረክ ካብ ጎዱፍ አልዒሉ ምስ መሳፍንት ምስ መኳንንት አቀመጥካዮ ይብለካ ሃሌሉያ እግዚአብሔር ሰናይ ይحواتይ ንኽብረትና እግዚአብሔር ዝዛረብ ዘሎ ንኽብረትና ናይ እግዚአብሔር ካህን ምዃን ይሐይሽ ከም ናይ ዳጎን ካህንነት ምክንያቱ ዳጎን ውዒሉ ሓዲሩ ክሳዱ ይቁረጽ እዩ يداوي يقرط يا بهري بارخ هاليلويا ملو حساب كوندلنا كننبباينا نوداينا كاب 30 بزي خمزي كاب كل غاشا ነገር አጽረኽዎም ነቲ አገልግሎት ካህናትን ለዋውያንካ ነፍስ ወከፍ አብ ሰስሩሑ በመትሐዝ አቆምክዎ ሃሌሉያ ካህን አብ ክህንነቱ ዲያቆን አብ ድቁንነቱ አበቦታኻ ክንደይ ይጽበቕ አበቦታኻ አቤት አምላኽ አበቦታኻ አብተጽፍሕኻ በሐንሳ ንእግዚአብሔር አምላኽካ ከይተሐዋወስካ ከተም ለኾሰና ይحواتይ አበቦታማ አቀመጥኩን ይሉ እግዚአብሔር ይመስገን ብዛዕባትን መስዋዕት ዝኸውን እንጨይትን ብዛዕባ ብኹራትን በቲ ተመደበ ጊዜ ክቀርብ አዘዝኩ ሕጅራዮ እግዚአብሔር ይመስገን ኩሉ አበቦቱ ምስቆመ ካህን አብ ካህንነቱ ምስቆመ አፍታ ሰዓቱ ተኻህን የምልኽ اتدياكون تمسوات ما افت ساعات يفصم حلاف زلاف يلن متحواس يلن مغنياتو صري زخونه قال እግዚአብሔር አምላኽ እንታይ ዝገብረካ بقنع بصري مغدي زمرحካ ቃልካ ነግሬ መብራህቲ ንመገዲ ብርሃን ይብላሉ እዚ አምና እግዚአብሔር ቦታ መስአተኻ ምትሕዋስ የለን ስብሓትን እግዚአብሔር ይኹን ነው ስለዚህ ግን ሕወደ አንበር ነተፍረዘ ይብሉ ግብር ጸልማት አይተሕበሩ ይብለናል እግዚአብሔር ይመስገን حصيرنا كنصلينا اي حبروني نبل مس املاخنا نمخاخر يحواتي اي حبروني كل قبر صلماتنا غاننتن بشم يسوع كريستوس كاب حزب املاخ يودق بيسوع كريستوس يودق كاب هيوته يودق يتقمني له ابو عمر يحاسكو اب حساسه يحاسبكو كاب عالم زمت هو زبله كل بشم يسوع يودق ننفسنا نصلي الله يحواتي نصلي ويتاي نتامن
متحواس زبله بشم يسوع كريستوس بشم يسوع يجنح بشم يسوع يجنح بزول مخرج الماتنا غانت كاب حزب املاك يودغ كم مقدس املاك يودغ in Jesus name بشم يسوع بشم يسوع بشم يسوع زبرتع منفس كان حزبها هاب እግዚአብሔር ززارب منفس كا እግዚአብሔር قالكا يزارب እግዚአብሔር قالكا يقنع እግዚአብሔር قالكا كابتي كلتا زعفو سيف يبلحمو نفسن منفسن مفلالي اكلاتن كسع زفلي يستم اب هيوتنا in Jesus اب حلنا بحساباتنا يفرد እግዚአብሔር يزاربنا እግዚአብሔር حلنا تزاربو እግዚአብሔር افتنا يوشت سبنا بحيل منفسكا مبرتع متان كخنلنا كابا غازي كون زبل كله بقالكا يودق እግዚአብሔር دد حرينا زمص كحواوس زمص كزرق زمص ناي صلمات منفس ناي ديابلوس منفس بيسوع كريستوس يودق بيسوع كريستوس يودق تصعنو زبله علماونا زبله فلسفنا عالم زبله بحاسوت فلتة تبعيلو زلو كم زتبهله حاسوتيو كابا خازي كون زبله كله حاسوتي مو بشم يسوع يودق بخلت اغرغام حنكاس يودق in Jesus name بقالك قدسهم كل قالك حقيو بقالك قدسنا እግዚአብሔር كل قالك حقي بقالك قدسنا እግዚአብሔር ابو بيتك يتحدث مسويتاتك يتحدث in Jesus name مسويتاتك يتحدث ጎይታይን አምላኸይን مسويتاتك ውሽጠይ ዘሎ يتحدث ደቂ ሰኸለኹ ዲያብሎስ ዝዘሮ ክርዳድ በኢየሱስ ክርስቶስ ይልዓል ክርዳ ዘበለ ይልዓል in Jesus name حرم زبله يلعل امنغونا زول حرم يلعل اب حزب غازول حلم يلعل ابا بايتنا زول حلم يلعل تصعنا زبله حمام زبله دنقرنا زبله تعبيتن تمكحتن زبله انا زبله in Jesus name بيسوع كريستوس يودق بيسوع كريستوس يودق بيسوع كريستوس كحزب املاك يلعل كل قبر صلماتنا غاننتن يقنطط እግዚአብሔር ንቤት ካጽሪያ نمحبرك أطريا نزبغ أطريا نبيت يذكرك ويتاي نبيت يذكرك እግዚአብሔር نومر يتزاربك እግዚአብሔር نحساب يتزاربك እግዚአብሔር كسع معاس بخلت أجري محنكاس እግዚአብሔር بيسوع كريستوس بيسوع كريستوس بزول قبر صلماتنا غاننتن يقنطط بزول قبر ديابلوسنا غاننتن يقنطط نتقدسنا እግዚአብሔር ነገር ዘርክስ በኢየሱስ ይልዓል بحسب درجة زمتص كم تنهيوان بحسب قليل بزمسل زعته ومو موت ولده እግዚአብሔር አቦ ናይ ሞት መንፈስ ይልዓል በኢየሱስ ክርስቶስ لحيخ زعته سليخ زعته سليخ زعته نتقدس كركس እግዚአብሔር አቦ سليخ زعته كم تناي بيت يعقوب براهيلا بيلو سليخ زعته ما فنتراز فترة حرمي بيسوع كريستوس يلعل ببيته يزمت بنجر يزمت زبل خلو እግዚአብሔር አቦ كتردعني امن الله ጎይታዬ ردعني ጎይታዬ አጽሪየኒ بقالك አጽሪየኒ بقالك قدسني بقالك العلني بقالك እግዚአብሔር ردعني كافت زسعبن زبل عالمن عالماونتنا እናግፈኒ ጎይታዬ كابت السعبان زبل فقر جنزبن نبرتن እግዚአብሔር አናግፈኒ ጎይታዬ كابت ممليس زقلاقلني እግዚአብሔር አናግፈኒ زقلاقلني زتحلالخني እግዚአብሔር ደድሕሪ ዝመጽእ እግዚአብሔር زتحلالخني ናይ ጸልማት መንፈስ ናይ ዲያብሎስ መንፈስ ብሽም ኢየሱስ ክርስቶስ ይውደቕ ብሽም ኢየሱስ ይውደቕ ردان دا قويتاي نعيسي عبيتك حلاو دقا مغان يحشني قويتاي عبدن كوان رسيان كم مغان እግዚአብሔር نعيسي عبيتك حلاو دقا مغان يحشني I prefer to be in the house of the Lord for eternity قويتاي رداني قويتاي ردانا حق زنا حق زيخا ردانا ردايخا እግዚአብሔር رداي
እግዚአብሔር ሓጋዚ ሓግዘና ንሕና ንእመን ንስቐድማ ተተስይ ኸሞ ሓግዘና እግዚአብሔር ሓጋዚ ሃሌሉያ እግዚአብሔር ስለ ቃልካ ተመስገን ስለቲ ብሩኽ መንፈስካ ተመስገን ስለቲ ዝምዕደና ቅዱስ ቃልካ ተመስገን ስለቲ ዝመርሓና ብሩኽ መንፈስካ ተመስገን ክብሪ ንስምካ ይኹን ኣምልኾን ስግደትን ንዓኻ ይኹን ካብ ሕጂ ንዘለዓለም ስምካ ይባረኽ እግዚአብሔር ቃልካ ይባረኽ ቃልካ ሰናይ እሞ ንዓኻ ቃልካ ንእመኑ ኣለኹ እግዚአብሔር ቃልካ ይባረኽ ንስኻ ተባረኽ ቃልካ ይባረኽ ብሩኽ መንፈስካ ይባረኽ እቲ ዝቀደሰና ኢየሱስ ክርስቶስ ይባረኽ ሃሌሉያ ተረፈ ጊዜና እግዚአብሔር ተረከብ ሽም ኢየሱስ